ህዝብና ህዝብ ምዕራብ ትግራይ ለሓምሻይ ክረምቲ ኣብዳስ ከይንነብር ላመረበትና ሙሉሱና ሓግዙና ንሕና ንርዳእቲ ኮናስ ትዕድል ተግኒና ንረድእ ሰባትና ክብሉ ድሳርሳይ መዓልቲ ሰልፊ ይገብር ኣለዉ እዚ ሰልፊ ኩሉ ትግራዋይለ ኣካል ኮይኑዎ ድምፂ የስምዕ ኣሎ ጽቡቕ እዩ ምክንያቱ እቲ ህዝቢ ሃምዙ ውሶም ለልውልዎ ልሕገዝ ዘይኮነስ ልሕገዝ እዩ لخالي الترف هفت للو حزب يخزي لحمشت عامت بلي تمرتي بلي من مرديت أب داسات بريو ترسعني سلزي لابد أكملس إني هو زي قديتاي أزي همزي لا ليجن أو زي حال نجر ملعال ويمحتاج جن جبو يمثلني عمي يأكل لبل سلفي جرنا نيرنا لو ميدحر عامت لا يأكل نولنا لمنتاي دحري عامت للوطي نمص دخلنا لمنتا اينا هزنا ليملسنا بسرخه ياكل كبهل لغبو منيو لزو ችግር ዝተጠያቀኝ መንዩ لمنتاي لتو هلقو مسافرت مكرا لرئلي لحلفلي ህዝብና ሃመጌርና አይና መፍትሒ ነምጽሉ ኣብ ልብል ቆሩ ጻንሒት ንገብሪና ሞ ሃምቱ ልሙድ እስካ መሰናዶና መጨረሻ ምሳና ጽምታ ህዝብና ላቦቱ ላይ ተመለሰ እትዋና ምክንያት እቶም ልሙልከቶም አካላት ስፔሻሊ በትግራይ ገጽ ለለው ማለት እዩ ምስ ፌደራል ብልግባ ኮነታት ስለለይ ሰርሑ እዩ ልትዋና አካል ማለት ስቴክ ሆልደር ለኾነ ፌደራል መንግስቲ ልጎና ሓድግኻ ለኻልኦት አካላት ኣብለይ ሙልከቶም ሓጉዝና ሰንብልና እዩ ኣብ ልቶም ልሙልከቶም ጠንጢና ልቱ ለውጢ ናማን ከምጽ لخل حيلي لقوني حديقنا أبعنا وزي سوينا أبترش مرش جزء سلن حلفه لنا أيوه وإلا لا ليه ملكتهم أكلات سلن بدل لنا عنا تشجر الفتر لمو اتوانا مفتاح المدرسة كفيدرال سرقنا اتو مفتاح مس فيدرال تقراري بخا مسرحي لولو أكلات إنه عاوزي للعرحة توجن نامان فيدرال منجستي ويسرعت بالسجن ناسي معراب تجري لا بعلوان أكمل سيدلدو لو دي خل سرح له ويس خالق يتلمو لبن قدمي مرأينا بقدماي نبر بريزيدنت تجراي اتو جيتاتشو ردا تجراي سي كرد لاخونت لا كردستان لا تغيرت سقنا نرئي يبلناي نا علي جامي لك سرحيه الهم قال بقال يخوني جن همو عينت نجر ملختي احلفهم لتجراي خونه تجارو بمنتاي منصر ايوم مس كردي كردستاني كنصاصرو خيلوم للبل اتو مخنياتهم لኦም حاديغه انا بغلي جن تግራይ ሃም كردستان تيخونس ሃም فلسطين كتخون يسرحلو لبل امنت جن انهني لمنتاي مخنياتاتي كتقس ب1967 اقوطاصرا فرنجي اسرائيل ب6 معلتي خوينات لا تهلل فلت نبره مس عرات عدتات او لكايدتو خوينات دحريو بتعم سفحتي بوتاتات بحيلينا مقصار عدل قاطموا نيرو كافتهم بحيلي تقصرتهم اتو ب1948 منتهيتو حورات منغستات نا فلسطين جزئاتات ايلو كللو نرا بوتاتات نا غازاينا ويست بانك تقاري بحيلي توقاصيراتو سبيشلي ا ويست بانك بتعم اسفحفحات راح لخونس اتوم نا ايهوداويان تولم سفرتي حقاوي بلي خونه منغدي افتو خابي كقوصاصرو ايفنتو ممحدارات له كتقوصاصر جميرا فلسطيناويان لبزح غزي سلاماو ارسي لوط يمصيلهم يامنو نيروم دحرغن اتونا اسرائيل خونتات لتونا فلسطين عقل لا تنقق ايو موصيو سلام لوطي حملي بسلام غيرنا له من فطرو ነገር የለይ ልብል አይነ ስምዒት አፍልስጠማያን ከሐድሮም ጀሚሩ እዚ ወድዚ ለወለዶ በ1987 አቆጣጣራ ፈረንጅለ ና መጀመሪያ ኢንቲፋዳ ልብልዎ ቱ ሰላማዊ ቃል ሶም ፍልስጠማያን አላዓይሎም እቱ ኢንቲፋዳ ሰላማዊ ነይሩ ማለት ቦይኮት እዩ ሰብ ገዙ ዓጽዩ ስራሕ ቦታታት ዓጽዩ አገዙ ኮፍሉ ለሉ በሰላማዊ መንገዲ ልቃወሙ ልኹነታት ነይሩ ኦፍ ኮርስ አሐድ ሓደ ቦታታት ዋላ እምን ምድብራይ ተነበረ ግን ዛት ማች ሓደ ጋለ ጽሕ ነገር ይነበረ እቱ ህዝቢ በሰላማዊ መንገዲ ስቲል
لتقاوملو اتو نات اسرائيل تسفحفحنت اتو نابارتايد سرعت لتقاوملو اتو منغزا مريتو توريرو عدو خالأي زيغا لقصرلو سرعت بسلاماو منغدي لتقاومل ينيرو اسرائيل جن بتو بسلاماو منغدي للطيق هذا فلسطين بسلاماو منغدي خونتي مليساتلو ان فاكت تا اغيرا وتادراتا اوفيرا تانكتاتا لدرديرا لتو سلاماو قارسي بحيل تعنصصو تشفلقو يا موكيرا اذا خونتا تزلله لتردوا لتوسنوا فلسطينيان أو غزة حماس لبهال أو إسرائيل طفقات إيا فلسطين تفتر إلو لا أمن جهاد أو إسرائيل أوج تفطروا أتو نام جمرة انتفاضة أسكاف تسعات قتل إيو عصرت تشعنت تسعة سلسلة بياسير عرفات لمرح بي إلو مس يساق رابين لمرح نرنا إسرائيل منغستي بنا أمريكا درادارنت أوسلو أكورد لبهال سمعنت تفريمو إزي قناتات أشعيتو لتوم سلام ندوليو فلسطينيان قنا إسرائيليان صبوق عدل حزو لمتصاي مغنياتهم لبيلو إسرائيل ريكوجنيشن كتب at the same time فلسطينيان لهلونا إسرائيل قبولو لجبر ينيرو بفلسطين قصله تو أويست بانك لتوسنة محدرة مسلم لتخرج لهم منيرو بتعم صبوق opportunity توايلو تأمن بخلتي مسا بخلتي وجندلو سلام دليتي أكلات مالتي لمعدل قينو سلام تو بزح زكوالا يدليو أب سلام لجن لينورنه كل جزء بخينات نعلم هلونا كوحسو نعلم زنا كوسخل دلو والكسات إنهم كاوزيهم حدا حماس تكاسيو بفلسطين مسا بإسرائيل أشعيتو بتعمي فلوت تنحناحي يودب ديكيت بارتي أمرار حلنارة بينامين نتنايهو لبحال سبنيرو السو تاغيرو أفتو أصلو أكورد تاغيرنا سلام سمعنت لإسرائيل لو حدقا لإتئيو تو خلتا ستيت سوليشن لبحال تنا خلتا هاجر سوليشن لبحال لأنا حدقا إيو سلازي فلسطين تبحال عدي كتلي باللايل بالأمنة للو إينيرو سلازي لتو سلاماوي تنا أصلو أكورد لك أوم هزي سلاماو سلفي تتصوعوا عفتو سلاماو سلفي ليساق رابين نانازي خدان علويسوم مردرر لالو قتالي لالو سب أوصملو عاوزو سلفسو بينامين نتنايهو بقلصي تقاومو قليصو اللي ساق رابين لا لتو سلاماوي التجبر نا أصلو أكورد لدقف سلاماوي سلفي كجبر تصوعهم بتعم بوزو حسابله تجنو بتعم بالحزن خناتات جن أفتو سلفي مترشة يساق رابين بحد يهودي أكراري سلسة جزية توقعهم تقاتلهم بوزي الترعلة بينامين نتناهو هم قتالي كرأة تجمرو بوليتيكا وهلون ده للتوسنة جزية لوقع مسيلو بتعمي لجرم جن اتو ناسلام فيرما بإسرائيل تراح لي خونس even بفلسطين همزوركم بحماس له بزوح دقاف سلالي نورو حماس لحري أوارح على تفرالي خافتات جزءاتي إسرائيل بلفوتس أمو نا أطفئ خامتفا نا تيروريست متقعتتات بعسرتات لغتصورو إسرائيلاويان دحري موماتهم جن إسرائيلاويان حلف حلفهم ليساق رابين لقاتل سفسم لا تصوعون كعسي لاولو أصلو أكورد لا لتو لدلنا سلام أمسألنا إلهم ترح لي خونس بينامين نتناهو دحر موت يساق رابين لا دحر شعات تورحي لا تقلاي مينسترنت بوتها موتيو بينامين نتناهو لإسرائيل لا مرحة حماس لا أفلسطين جزءات ولا سفحة أولات لا بزحة موتيو هونتات ياو بحدك زي سلام يبهال حدك زي وجينا يبهال جن اتمتقعت تحت له قصيلو بخلتش قصاصرها فرنجي جن اريال شارون لمسجد الاقصى دحري مغونايو اتو خالأي انتفادا للا تلعيلو أو ساعة زجن اتو خالأي انتفادا كافتنا مجمرة انتفادا بتعمي ببزح ملكعو لتفلئي نيرو أوزي بتعمي حيال متقعتات لفتسأملو إبنا تأمل بهالو بعلم أطفئهم لطفئو سوات له ببزحي إسرائيل لأتيلو حيال تقاموتات لقبرو له خونتات نيرو سو بتعمي كافتنا مجمرة لتفلئي نيرو إسرائيل لتخونتات تبوليت أتلو مالت لا
ጋዛ እትያ ልቱ ሁነታት በኃይል ክትቆጻጸሩ ሞኪራ እቱ ካልኣ ኢንቲፋዳ ልበሃል እስካ 2005 ቆጻጸራ ፈረንጅለ ጸኒሑ ድሓረ ግን ኣብ 2005 እስራኤል ሰራዊታ ካብ ጋዛ ክትውፅእ ወሲና እዚ ነገር እዚ ለዞም ኣብ ጋዛ ልነብሩና ሓማስ ኣመራርሓታት ኾነ አንጻር እስራኤል ተሰለፉ ሰባት ይሄው አንበርኪኽናያ ዓይነት ልብል ናስዓርነት ስምዒት ክፈጥረሎም ምኽንያት ኮይኑ ለይተረድኦም ነገር ግን ሴት አፕ ሀምል ተገበረ እዩ አሻይቱ ኣብ ስልጣን የነበረ ቤንያሚን ኔታንያሁ ግን ብ2001 ብዛዕባ ዛ ጉዳይ እዚኣ ልተናገራ ብምስጥር ተናገራ ነይራ ታይ ተኸታቲልና እንመለስ קודם כל, לתת להם מכות, לא רק מכות כל כך מכילות, שהמחיר יהיה כבד מנשוא. כרגע המחיר לא כבד מנשוא. על התקפה רבת היקף ברשות הפלסטינית. זה לפחד שהכל מתמוטט. ታኢል ብል ኣብ ቪዲዮ ነታንያሁ ለፊልስጤማውያን በተደጋጋሚ ኢና ንቆም ለለና አኸርካርም ኢና ንሰውሩም ለለና ቆላሕ ከይውልና ተኾይኖም ደጊሞም ከይልዓል ተኾይኖም ካኦለለቱ ንደሌ ነገር ንፈጽም ተኾይና በጣም ሓያል መጥቃዕት ንፍጽም ንሄና ልብል ልወለሉ ቪዲዮ ነይሩ እዚ ሃምዝ ደበለ ሪከርድ የተጎሩ ኺል ኢላ ሓስብ ነይሩ ኣብ ዌስት ባንክ ምስ ለኣተዩ በእስራኤላውያን ብምስጥር የውግዕ ለ ኾይሉ ካሜራ ጥፎ ይሉ ለጠፍኦ መስልዎ ለውግዑ ነገር እዩ ሪከርድ ኾይኑ ልወፀ እዩ ዳሓረ ሶ ላፍተዋና ታሪከይ ክምልሰልኩም እሞ ብ2006 ማለት 2005 እስራኤል ካብ ጋዛ ሰራዊታ ጠቅላ ድሕር ሙፃ ኣብ ጋዛ መረፃ ተገይሩ ሓማስ ብድምፂ ወሊፁ ነገር ግን ምስ ፋታሕ እቱ አሻይቱ ለማሐድር ነረጋዛ ማለት እዩ ና ስልጣን ሽኩቻ አትዮም ስልጣን ከረከደ ለፋታሕ እትለለ ረክብ ብልብል ለባእሲ አትዮም እቱ ፊሊስጤም ሓደ ገይሩ ልመርሕ ነረ ስርዓት ለ ኣብ ክልተ ክስንጠቕ ብዙ ምኽንያት ኾይኑ ልዕሊ ሓደ ዓመት ይፈረቕ ኢለ ጋዛ ኣብ ውሽጥ ኣብ ሕምስምስ ኣትያ ድሓረ ግን ኣብ 2007 መጠረሻታት አካባቢ ና ሓማስ ኣመራርሓታት ለኣባላት ፋታሕ ካብ ፎቅ ተቀሪብ ብምጽዳፍ ሰራዊት ሓይል ለብምጥቃም ሙሉእ ብምሉእ ልትኻ ብምቁጻሪ ናፋታሕ ኣመራርሓታት ካብ ጋዛ ክንቀሉ ብምግባሪ እቱ ስልጣን ሙሉእ ብምሉእ ኣብ ኢዶም ኣእትዮምዎ እዚ ኩነታት እዚ ብእስራኤላውያን ዓይኒ ጽቡቕ ኣጋጣሚ ተገይሩ ተራእዩ ንምንታይ እቱ ካልእ ሰብ ኢሉ ሓስብ ሓማስ ፀረ እስራኤል እዩ ስለዚ ክጠፍ እንሆ እዩ ይባሃል ነገር ግን ሃምዞ ቪዲዮ ለሰማዕኹሞ እቱ አቸጋሪና ኢሉልዎ ወይ ለፀረና ኢሉልዎ ህዝቢ ልምጥፋእ ሃም ሓማስ ልወሉ በኃይልን ኣምኒና ልሉ ግንዛት ማች ሓይል ለውሎም ሰባት ወይ ኣመራርሓታት ላቕድም ትምጾ ጠቃሚ እዩ ሶታ ይገብሩ ነይሮም ሓማስ ድሕሪ 2007 ሙሉእ ብምሉእ ልጋዛ ድሕሪ ምቁጻሩ ብስም ኣመኸተ ኢና ንሄና ግብሪ ኣብ ልዕሊ ህዝቡ ይድዕን ነይሩ በጣም ብዙሕ ታክስለ ይኽፍል ነይሩ በስም ርዳእታ ለጋዛ ህዝቢ ልመጽነ ቢሊዮናት ለዋዕሉ ላሸጠ ርዳእታ ላሸጠ ቅርሺ የደስስ ነይሩ በበዓመቱ 100 ሚሊዮን ለአክል ዶላር ለካብ ኢራን ርዳእታ ይግን ነይሩ እዚ ኩነታት እዚ ግን ኣኪውታ ይልገብሩ ነይሩ ሓደ ልቶ ኣመራርሓታት ልጅብኦም ለምሕባጥ ይጥቀምሉ ነይሮም እቱ ካልኣይ ግን ሮኬታት ላሰርሑ ለእስራኤል የወንጭፉ ነይሮም እስራኤል እዚ ልምቁጻር ዓቕም ነይርዋ እዩ ግን ሃምዘልኹም ሱቂላ ትርኢ ነይራ ድሕረ ጥቅምቲ 7 2023 እቱ ንፈልጦ መጥቃዕቲ ኣብ ልዕሊ ደው እስራኤል ተፈጺሙ ድሕርቱ መጥቃዕቲ 1200 እስራኤላውያን ተቐቲሎም 250 ተጫውዮም ካልኦት ሃልዋቶም ጠፊኡ ጥራሕ ለኾነስ በሻሓት ልቁጸር ሮኬታት ለላ እስራኤል ተተኪሶም ብ2009 ለኻል ኣይዙር ጠቅላይ ሚኒስትር ኮይኑ ልሰዓረ ቤንያሚን ኔታንያሁ እታ 2001 ብምስጥር ለውጋዓ ነገር ልተግባር ለመቕያር ዕድል ኣግኝዩ ብዙ ልተልዓለ ልጋዛ ሓመዳ
أوصيوا كعت تبلوا فقراء تفكرت له أتو هزبين بأنت أروحوا حمد عدي تغير تلا تخونتات ندينا إذا محزني هم تغير رياض منصور نا حورات منجستات نا فلسطين أمباسادر يوم أتو خازي غازا لله تخونتات بمنتهى من قد يوم قد يسموه لبل لتو خازي غازا لله تخونتات للمرأة بتعمي تقامي إلى سر حسب تا تقصد الفيديو تخطاتنا الملس يا رب أو كنت أدفن Since Israel broke the ceasefire in March, over 1,300 Palestinian children have been killed and around 4,000 have been injured. These are children. Children. And still a war against barbarism. Children. Dozens of children are dying of starvation. The images of mothers embracing their motionless bodies, caressing their hair, talking to them, apologizing to them. يا رب أو كنت أدفن Excuse me, Mr. President. I have grandchildren. I know what they mean to their families. And to see the situation of the Palestinians without us having hearts to do something is beyond the ability of any normal human being to tolerate. يا إسرائيل باسم السيكريتي باسم دحننت باسم تقاومتي التيروريست جروبي مقلاس أبلع لي هصاونتي أبلع لي مليون فلسطينيين همزة عينت تفصم الله إز عدل لهوا جن ناينا أيام لولو لهزمنا نقرقرينا أينا لولو كفلسطين لوصو جن لهزم طرح خوني إيفن وعلم خزي يحيى سينوار تقاتلو إسماعيل هانياله مجمرة دقوي مويتهم السولا أو إيران تهران تقاتلو سلازي اتو حيلي نجبرينا معلوم بس لحيت لخونس بسمعت مخادم نا هزوم واقع أخفلوهم طرح لخونس السملة نا هيوت واقع خفلو مخنيات خوينو خزي لا عدنا تقراي نملسمو مواطو تقراي مس أبي مسرحيو مس أبي نسرح السؤال مفتحي لهبنا وي مرسي كمل سنة لخل السؤال تولو سوات really do you think أبي لتقراي الحسب وي أبي لتقراي مفتحي لمسألة do you think so really هم لكم تأمنوا استيب زعازي تعدل منقستو مس زرعي بريس لجورس عن حيت زعازي قالوا التوسن اللي أنا قرني همو استعطتنا نملس تقرايسي أبدنا حجي باجتنا رأكو إيكونوميكالي عسر شو أنت نتقول ملا بيليون تمدي وعمتاوي عسر شو أنت مالت 0.03 قال يا عسر شو أنت من ولا بس حزبي almost 10% وي شو 8% توكل يا كن بتبجت 0.0 أجا زيو تبتعم زحزن أبز عمت زيو تناسى ناكباب 120 بليون بر نيتيبيا قبيرة تقرأي بورقي ورق بزبهال طرح حزب زلو تخالي نقدف ورق بزبهال ناي تقرأي حفتي طرح 120 تاو إيكونوميكالي هاراسد كوينا زلنا حفت محدار سيناسي وتا إثيوبيا تبهالكا 120 بليون بر وسيدا 18 تتقبلنا مالتي لذي زي تو إيكونوميكال ورقتنا أيه مسرته بهراوي وردت نعت بتعم ولكن هنا تقرأ 120 بليون فيرال منغستي واس كاباتنس 18 بليون يهبكا زحت تيلن
ትግራይ ተናይቁ ዝሮ ማት ኩሉ ትግራይ ክስወጦ ስለዝኾነ ካብ ትግራይ ዝወፅእ ሃፍቲ ንፌደራል 120 ቢልዮን ካብኡ ተቀቢሉ ተመሊሱ 18 ቢልዮን ያውቱ 100 ቢልዮን ዝኸውን 102 ቢልዮን نخلط كلات كفافل وين فيدرال منستي طورنت مغزي نسون تግራይ መውቀዒ መግዚ መሳርያ ሆም ማለት ኢንወይ ተናእሰናይተን ናሽተይ ዝበሃላ ክልላት ባጀት ንሕና ኢና ንሽፍኖ ከም ትግራይና ሽፊን ለዝብል the next year ብዘይካ ኦሮሚያን አምሓራን መስለኒ ንዕና ውፂኻ ናይተን ካልእት ክልላት ሙሉእ ናይ ዓመት ባጀት ንሽፍኖ ኣለና ኢና ንሕና እንዲያምን ካልኩሌት ይገበርና እዩ ሶ እዚ ኢኮኖሚካል ውድቀትና እዩ ለሓለልኻ ልፎቴ ካሜራሒ ሃምዘ ይገብሪ ስለዚህ ሃምዝ ካብ ልገብር ሰብሲ መፍትሕ ክመጽእ ኢልኻ ምጽባይ ሪሊ ማለት የእምን ዶ እሺ ችግር ይውል ትናቀርሽም ወሕደ ጎታ እንድሕርና ማን እስቲ ለትግራይ ለሐልተ ኮይንሲ እቱ መሪሕነት ትከፋፈል ተሎ ለምታይ ሱቅ ይልሪዩ ማለት ቱና ሕወሓት መሪሕነት ክከፋፈል ሱቅ ይልሪዩ ጥራሕ ለኾነሲ በደንቢ ስትራቴጂ ውጽኡለ ሰርሕልዩ why do you think ሃምኡ ልገበረ of course እዚ ዋና ተጠያቂ ንሕወሓት መሪሕነት ስንፍና እዩ ዓቕሚ ስለሌውሎም ኢንኮምፒተንት ስለልኾኑ እዩ ኣርሒቆም ክሪኡ ስለለይኻሉ እዩ ካብ ወንበር ወፃኢ ካልእ ለሓስቦ ነገር ስለሌለ እዩ አንሕና ወይ ሞት ልብል ዓይነት ኢጎ ስለለሎም እዩ ኣትሰመረላ ነገር ግን ናይ ግደለ ቀሊል ይነበረ ብደንቢ ሰርሕሉ እዩ ንምንታይ መስለኩም ሃምኡ ልገራ በቀደማይ ብጣዕሚ ለኽብሮ ልፎትዮ በሳል ፖለቲከኛ ንጉስ አርፈ ኣብ ቲቢኤስ ጽቡቕ ጻንሒት ነይርዎ ኣኡ ታይዱሲ ካፍቶም ለልዕሎም ሓደ ቃል በቃል ይኾነ ግን እቱ መፈንቅለ መንግስቲ ተገይሩ ይብል እዚ ለለ ለትግራይ ጽቡቕ ኢምፕሊኬሽን ይውል ይጥራሕ ለኾነስ ኢቭን መፈንቅለ መንግስቲ ገይር ካለ ስልጣን ሃም ለደሓዚና ርኢና ኢሉ እዚ ሐሳብ እዚ ናይ ጥራሕ ይኾነ ስፔሻሊ ኣፍቶም ብሄራውያን ውድባትለ በበጽሒ ሼር ልጎርዎ እዩ ብዙሓት ሰዓት ለልቕበልዎ እዩ እቱ ሕቶ ግን لمنتا أي أفتقرأ مفنقلة منجستك جبر سوق الفقيدو أبي خال أي لمنتا أيو أنتو مفنقلة منجست للجبر فنجعل أوكي لو أبروف غيرو له لمنتا أيو بنايم دليت خد داليو سلفوتين ناديو أشي تجريولي إذا لا عمنا تجري جوداي كأتي سلالي دلي نيوترال نمخانيو نبل اندحرام أخوينو لمنتا أيوم توم فنجالات حوحات كاب مسرح وصاي كحق وصاي خا مسنا غوربيت هاجر غنيات غبرتلو كحق وصاي غني تفصمتلو سوق يلو لمنتا مسلكم سلال حالنا سلفوتينا دي ويستاي سلخونه اذا احد صر لبلت مرسا نابي منغدي بينامين نتانايهو يا لك حمزاني تناهو أبلع الحماس التختلا بوليسي أيوه أبيله أبلع لي تجراي لختله بالحزن خناتات له أتو استراتيجيو لسرح له يمثل لمنتاي بقدماي حدا أبونا حدا عوي جنرال أتو زبنا التفناقلك من لسني هويله دكايو تحرق زقن همزي لخا تولريت نقولوا خناتات يلي هزنا لا تساقي سوينا اينر إلهم اسو طرح ليخونس حدا ارتيست حاوناله اندحر اذا هونتات زي ادي تملساتنا خونا دحر سلفزي عتقاو ارتيست نجمرينا ايلو تبل صحفتي محاوراوي ميديا لا تزاورت رينيرا حق صوا ابي لسائل دلو اتاي دونغخمني يلولو دليتو سايا اسات غبرلمو كوز تخونلمو لكع حمزو حماس لفلسطين لتقم وسيلو جن لفلسطين طفات قتله جن له وانا تحتاتي حماس كجبر انه لتهاله the same اب تግራይله تግራዋይ ተፈናቀልኒ ክምለስኒ هو ብልብል ወይም ለለ ክምለስ ለለ خالسي دا حيلين اتنينا عتقاوي قالسن جمرنينا ኢልኻ ብልብል سبب አሳቢው አብይ አህመድ ኩዕት ከብለና الحمدلله كتصنتنا اتو قرين يدولو بروجكت كفصم عدليو لهب ازي كاميريتون قال عليا لزلولنا يحساب تطنخرنا دكتور دانياچو اسفا لوغا وغنيا سالي تختاتنا نملس يا شريم ويم يندرتاو ستالين سايون يروسيا ستالين عند بابالالو بزي ጉዳይ
ያቆስልን ቀበሮ ይላል ስታሊን ለማላመድ አትሞክር ግደለው ይላል ሎክ እኔ አሁን ስለ ትግራይ ህዝብ አላልኩም እኔ ማሮ ስለ ህዋት አሁን ነገ ጧት የትግራይ ህዝብ ግደል አለ ብላችሁ እንዲ መነፎች ስታወሩ እንዳትሉ ደግሞ ጠቅሻለሁ የሽሬውን ስታሊን አይደለም የሩሲያውን ስታሊን የጠቀስኩት ከህዋት አንፃር ተደጋግሞ እንደታየው ህዋት በህጋዊ መፍትሄ አያምኑም ሳርቶሪ የጣሊያኑ ፊሎሶፈር አንድ ቦታ ላይ ይላል የነሱን አካሄድ ዋር ላይክ ፖለቲክስ ይለዋል ጦር የሰበቀ ፖለቲካ versus peace like politics ሰላም ያነገበ ፖለቲካ ይለዋል እነኚህ ወገኖች ምንጊዜም ጦር የሰበቀ ፖለቲካ ማራመድን ይመርጣሉ የትግራይን ህዝብ ትልቅ ጉዳት እንዲደርስበት ትልቅ ምክንያት መሆናቸው ሳይንስ አሁን ደግሞ እንደገና ለከፋ አደጋ ለመዳረግ እያኮበኮቡ ነው አፍቱ ጽቡኡ ዳኛቸው ታይሉል አነ ለህወሓት ይሉልኹ ለህዝብ ትግራይ ሆን ይሉልኹ ይሉሎ ካብ መጻጾም ኢትዮጵያውያን ሃሙ ኢሎም ዲዮም ለሓሱ ትግራይ ካሊ ህወሓት ካሊ ኢሎም ዲዮም ለሓሱ ቱ ታሪክና ድሕሪና ንሪእተለና ብጣዕሚ ካሊ ኮይኑ ኢና ነግኒው እሱ ሃም ለሎ ግን ካብ ባዕልና ለግን ንሪኦም ሓደ ስሕተታት ኒው ለአብነት ልብል ሓንቲ ሓጻር ቢዮኛ ከዝለት ከታትና ንመለስ ህዝብን ውድብ ህወሓትን ሰራዊትን ቲግዚያው ምሕዳር ሓደ እንተኮይኑ መእተው ስለዘይብሎም ገና እንሃለወ ተስፋ ስለዝቆርጡ ክሳዕሪ ቀፂሉ ከም ህዝቢ ካብ ኩለን ክልላት መሰሉ ዝተጋሃሰ ባዕሉ ናይ ባዕሉ ምምሕዳር መሰሉ ዝተጋሃሰ ግዛኣቱ ዝተሓደገ ኣብቲ ዝተሓደገ ግዛኣት ዘለው ነፃ ዘይወፅ ህዝብ ኣለውና እዩ ነፃ ዘይወፀ ግዛኣት ኣለና ነፃ ዘይወፀ ህዝብ ኣለና ገዝኦም ተሓዲጎም ሕርሽኦም ተሓዲጎም ኣብዚ ኣብ ድንኳን ዝቕመጡ ተፈናቀልቲ ኣለውና ናብ መረበቶም ክምለሱ ኣለዎም ግዛኣትና ናብ መረበቱ ክምለስ ኣለዎ ነፃ ዘይወፀ ህዝብና ነፃ ክወፅእ ኣለዎ እታ ስምምዕ ሰላም ብሕገ መንግስቲ መሰረት እዚኣ ንምምፃእ እያ ብሰላማዊ መንገዲ ንግበራ ቀደም እውን ውግእ ይንፈቱን ኣይንደልን ብሰላማዊ መንገዲ ንመልሳ ትቁረስ ግዛኣት የላን ኣብ ቴንዳ ዝነብር ዝተፈናቀለ ህዝቢ ክህልወና የብሉን ነፃ ዘይወፀ ህዝቢ ክህልወና የብሉን ነፃ ክነውፅእ ኢና ነፃ ክነውፅእ ድማ بسلامه من قدلنا نخدلنا فريحهم تزي كوين خملسلنا جزاءاتنا ز حزه انت فريح راح يزملسلنا انت زي فريح ما انت كوين خملسلنا يعندرلنا با كي يعندرلنا فريحهم انت خملسلنا مس حزبنا خوينا تاتو فرح حزبنا ساطنا خيرنا هنقصلينا خورابنا بزعات وتفناقل لو قعوه ميتي كاميتي يقبل انت اذا ود منغستي حزبي حدا يكون تبهال ነገር ግን ልክዕድያ ሆረቦና اللي دكتور ዳኛቸው ታዩሉ ለህወሓትና እንጥፍለና ይውሉ ስለዚህ ህወሓቲ ህዝብ ትግራይ ለ ሓደ ይኹን ልበሃል ተኾይኑ እሞ ችግር ለዓል ተኾይኑ እቱ አቀዲሙ ካብ ጽንተት ለቀሪየ ከዝለ በሰላሕታው መንገድ ልጠፍሉ ህዝብና ጸላእትና አሳዮም አልহামዱሊላህ ኩጭፍጭፉ ዕድል አይፈጥሪዶ መንገድ አይኸፍቲዶ ልብል ሕቶኒኒ ለምንታይ አቀዲምና ባና ዋጋ ከፊልና አይና ትማሊ ህወሓቲ ህዝብ ትግራይ ሓደ ይብማልና ዋጋ ከፊልና አይና ግን እቱ ሐቂ ውድብ ኻሊ ይምስረት ይጠፍ ህዝብ ግን ይነብር ይሞ ህወሓቲ ህዝቢ ሓደ ክኾን እንህይወት ይኾነሲ ሓደ ክኾን እንህይወት ባህል ተለለ እዩኦይ ክባሃል እዩ ልግብኦ ልብል ሐሳብ ስለለለን እዩ እንተ እዙና አብይ ድሌት ግን ሃምዞ አብላዕል ተወስኹልኩም እዩሞ ጥንቅ ማል ከድሌና እዩ ንብል ተለና ካው ብግሏጥ ለለው ሓደ ሰዓት ተጋር ለታውና እሞ ለዝኮ ኢና ንለካለና ዩሲ አብይ አህመድ ፀረ ትግራይ ከጥፋ እዩ ሉኢና ከዚ ተዳኺሙ ለሃለ ሻዕቢያ ለ አጎንና ለሃለ
ምዕራብ ትግራይ ነእተ ግዛኣትና ንመልስ ንብለና ዛስዋይ ንፅመድ ንብለና ተርዲእካ ድኸዝኸ ሉልሳት ኒዮ እዝለ ግን ታይ ታሪክ እዩ ለዘክረኒ ዩክሬን ب1991 ኣቆጻጽራ ፈረንጂ ሶቪየት ዩኒየን ድሕሪ ኮላፕስ ምግባራ ሕቡራት እዞም ሶቪየት ዩኒየን ኣብ ዩክሬን ልዕሊ 1900 ኣርሰናልስ ተተኮስቲና ኒውክሌር ዓረር ሓዲጎም እዮም ወፅኦም ኣብ ግዜ ኮልድ ዋር ነበረ ኣብ ዝሑል ኮይናት ልበሃል ነበረ ግዜ ኣብ ተኣከበ ሚሳኤላት ስለ ነበረ ማለት እዩ ድሕሪ ዝኹነታት እዚ ብል ተፈለጠ ክምለስ ላባዓናይ ክምለስ ኣብ ልዕሊ ዩክሬን ሓያል ጽዕንቶ ፈጢሩ ኣሻዒቱ ዩክሬን ልባዕለ ክትጥቀመሉ እትትብል ነራ ቱ ዕድል ካብ ኣሜሪካይ ሶቪየት ሕብረት ቀፂላ እታ ሳልሰይቲ ብጣዕሚ ብዙሕ ኒውክሌር ተተኮስቲ ዓረራት ኣርሰናል ስለለዋ ሃምኾነት ነራ ነገር ግን ታይሎምዋ ብ1994 ብሪቴን እንግሊዝ ኣሜሪካይ ሩስያ ሶቨርኒቲኺ ሉዓላውነትኺ ንሕልየል ኽኢና ኣባኺ ልመፅእ ሓደጋ ከይህሊ ንከላኸለል ኽኢና ታሃሊለ ባዕና ንብለል ኽኢና ጎኒ ክጠጠኑ ንልና ጥራሕ ደኾነስ ኢኮኖሚያዊ ደገፍ ልንገብረል ኽኢና ኢሎም ወስዊሶም ወሳዊሶም ቡዳፔስት ሜሞራንደም ላተሃለ ዝፍለጥ ውዕልለ ኣፈሪሞምዋ ጨሌላ ኣረኪባ ራሻ ተቐቢላታ ብጣዕሚ ብልሕዝን ኩነታት ግን ብ2014-15 ኣቆጻጽራ ፈረንጂ ሩስያ ክሬምያ ወሪራታ እቲ ውዕላ ኣፍሪሳ ጥራሕ ደኾነስ ፀኒሓ ደለ ሃምስ ትፈልጦ ቦታ ሙሉእ ውግእ ኣብ ልዕሊ ዩክሬን ኣዊጃ ዩክሬናውያን ኸዚ ልዕሊ ውሕቶን እዮም ኣብ ልዕሊ ኣሜሪካ ኾነ ኣብ ልዕሊ እንግሊዝ ዋ ንሕግዘኩም ኢና ኢልኹምና ደይነበርኹም ሉዓላውነትኩም ነኽብረልኩም ኢና ኢልኹም ደይነበርኹም ኢንፋክት ኣካል ኔቶ ለንገብረኩም ኢና ኢልኹም ደይነበርኹም ኸዚ ማታ እግሪ ትጎትቱ ኣለኹም ኢሎም ቅሬታታት የስምዑ ኣለዉ ታይ ልማልየ ኣሽምባይዶ ውዕሊ ለየብሉ ጽምዶ ኢቭን ዓለማት እኳ ልፈልጦኦ ውዕሊ ፈሪማ ዩክሬን የጣዓማይ ልምንታይ ኩሉ ግዜ ኣብ ካልእ ዓዲ ትንጥልጠል ተኾንካ መጨረሻኻ ጥፍኣት እዩ እቱ ጥንካሬኻ ክመጽእ ዘሎ ካብ ውሽጥኻ እምበ ካብ ደገ ክኾን ይብሉ ኸዚ ለታይ ልማደለ እየ ልሻዕብያ ለኣመነ ጉም ልዘገነ እዩ ሓቢቢ ልምንታይ ኸዝለ ናታደለ መንግስቱ ቪድዮኛ ተኸታትና ንመለስ ሕጂ እንታይ እቲ ጽምዶ ዝቃወመሉ መሰረታዊ 4 ምክንያታት ኣለዋና ሓደ እቲ ሓንቲ ብተጋሩ ዝተማእኸለ ኣይኮነን ተጋሩ ዝኣምንሉ ኣይኮነን ካልእቲ መንግስቲ ትግራይ ዝፈልጦ ኣይኮነን መንግስቲ ትግራይ ንብሎ ዘለና ሕይ ትግዚያዊ ምምሕዳር ዝፈልጦ ተማይጥሉ ስትራቴጂክ ኣንፈት ተቐሚጥሉ ዝወፃ ኣይኮነን እቲ ካልእቲ ዝቃወመላ ንትግራይ መሰረታዊ ናይ ሴኩሪቲ ትሬት ከምጽእ ትግራይ መሰረታዊ ናይ ጦርነት ማእኸል ክትከውን ዝገብር እዩ ናይ ፍኹክር ጽምዶ እዩ ምስ ፌደራል ንምፍኻር ዝግበር ርክብ እዩ ምስ ፌደራል ማለት ምስ መን ኮንካ ሕጂ ናይ ህግደፍ መሰረታዊ ዓንዲ እንታይ ተጋሩ ምጥፋእ ቲፒኤልኤፍ ጥፋእ ንቲፒኤልኤፍ ኣብ ዓለምና ኣሜሪካ ትጸልኦ እንታይ እዩ ተዝብል ተዝበሃል ኢሳያስ እንዲ ህግደፍ ማለት ሕወሓት መለ ብተግባሩ ምከርኢካ ሕወሓት መለወ ሕጂ እንታይ ገይርዎም ታው ነቶም ሕወሓት እዮም ዝብሎም ሰባት ቅዋም ዘለዎም ሰባት ብግንባሮም ይጥይት ኢሎም ተኸክል ንቦይ ሰዓት ንምንታይ ለቂዎ ዛት ኢዝ ዘ ኩዌስችን ኣቦይ ሰዓት ንምንታይ ብጻይ ኢሎም ብጻይ ኢሳያስ ኣፈወርቂ ዝበልዎ እኮ ውለታ ውዒልሎም ሂወቶም መድሒንሎም ሂወቶም ዘድሓነሉ ሰባት ከዓ ኢትዮጵያ ከይትገውጦ ዋላ ተጋሩ ከፊልና ክነድሕነካ ኢና ዝብል ምልክት እዩ ሂቡና ዓይ እዚ ከዓ ማለት ኣነ መስዋዕት ክኸፍለሉ እንተሃልዩን መስዋዕት ክኸፍል ተኸክል እሞ ምድማር ለይ ዋፀናይ ምጽማድ ለእየኽደና እንድሕር ትለንካ እቶ ዝና ለተፈናቀልና ይሳቀሎ ታኣይቲ መፍትሒ ኦኬ ብዙሕ ግዜ ጠቂስና ኢና ኸዝለ ክደግመን ሓደ ዓዲ ዝኽበር ብውሽጣዊ ዝፈጥሮ ዓቕሚ እዩ ውሽጣዊ ዓቕምካ ዝዓብለለ ኣብ ውሽጥኻ ብትፈጥሮም ብሉፃት መራሕቲ ብታሃንፆም ትካላት ተመስሪቱ እዩ ትካላት ንህነፅ ትበሃል ተሎ ትካላት ንህነፁ ብመራሕቲ እዩ መራሕቲ ዝወፁ ለለ ካብ ህዝቢ እዩ ህዝቢ ልመራሒ ይመስል
መራሒ ኡለለ ለህዝቢ ይመስል ልባል ብምኽንያት እዩ ና መራሒ ሕመቕ ልተዓዲ ሕመቓ ና መራሒ ጥንካረለ ልተዓዲ ይጠንክሮ ጠንካራ መሪሕነት ክወጽእ ዝገብር ለግን እቲ ህዝቢ ስለዚ ውሽጥና ነጽሪ እዚ ትበሃል ተሎ እንሆ ኸዚ ርኢኹም ቪድዮታት ውድብና እንድሕር ለይዳ ሓነትሲ ማለት ቅድሜናሲ ውድብና ትድሓን ኢሉ ህዝብና ኢለና ሓንቲ ላዕለዋይ ኣመራርሓ ነበር ውድብ ሕወሓት እሱ ድዩ ብዙ መንገዲ የዝለቕና ድዩ ህዝቢ ትርድኦ ኣለኻ ዲኻ እዚ ምፍላጥ የድሊ እቱ ህዝባዊ ጥያቄና መስል ተወሰኑ ውልቀ ሰባት ኢንተረስት የተደሓሕዝቡ ማለት የድሊ ሓደ እቱ ካልኣይ መሰረታዊ ነገር ንርድኦ ኣለና እቱ ህዝብና ክረምቲ ትመጽእ ተህሎ ጥራሕ ኮነ እኮ ክስለፍ ለለዎ ናሎም ሓጋሪ ኢኹም ዋዲኹም መጸት ዓለም ነበረ ፀሓይ እቱ ፀሓይ ለኮ ተኣምር እዩ ስለዚ ንምንታይ እዩ በብመዓልቱ ለይዝገብ ኢንፋክት ብዙ እኳ ተናሕናሕቲ ውድባት ክሬዲት ከክንየ ስፔሻሊ ሳልሳይ ወያነ ዳርጋ በብሰሙኑ ብልባሃል ቁፅሪ ናተፈናቐልቲ ተይ ሪፖርት የገበረ ልልሙልከቶም ኣካላት ለተየፍለጠ ሓሊፉ የፈልጢ ንምንታይ እዩ ብመንግስት ደረጃ ምለ ይግበር ንምንታይ እዩ በብሰሙኑ መግለጽታት ለውጽእ ንምንታይ እዩ በብሰሙኑ እቶም ስቴክ ሆልደርስ ንኣፍሪካ ውልዎም ንዓለም ሰባት ዞም ኣፈራርምትና ፕሪቶሪያ ስፔሻሊ ክፈልጥዎ ኢንፎርም ክገብሩ ለይግበር ንምንታይ እዩ ሓደ እቱ ካልኣይ እቱ ችግርና ከዚ ሃምዚ ኣደዳ ጸላእት ንኾን ለና ህዝብና ለተፈናቐለን ይሆ ሓድነትና ስለተሸርሸረ እዩ ሓድነታ ስለተሸርሸረ እዩ ኢነሰንስ ግን ሓደ ዓይነት መሪሕነት ይምጻእ ይኾን ለህዝቢ ለማእኸለ ንህዝቢ ድሌት ለፈጽም ስርዓት ይፈጠር እዚ ናምግባር ስርሓለን ናቱ ጊዜያዊ መንግስቲ ሓላፍነት እዩ ጊዜያዊ መንግስቲ ልደልዮም ነገራት ይጠይቕ ሃም ህዝቢ ሃም ሚድያ ንሕግዞ ነገር ተሃልዩ ንምክር ኢና ልተኻለና ንገብር ኢና እቱ ዋና መሰረት ግን እቱ ጊዜያዊ ምምሕዳር ለቱ ህዝቢ ልመስል ለቱ ህዝቢ ልውክል ኣመራርሓታት ክፈጠር ክኽእል እንይሆ ልኡ ልሓቁፍ ለኩሉ ድምፂ ለስምዕ እንድሕር ኮይኑ ለሓደ ልመጽእ እንድሕር ኮይኑ እቱ ዓቕምና ሓፍ ስለልብል ባርጌና ምግባር ዓቕምና ሓፍ ስለልብል እቱ እንደልዮ ነገራት ናብ ፍጻም ዓቕምና ለብኡ ልክዕ ክፈጥነና እዩ ካብዚ ወፃእ ግን ብቱል መጻናዮ መንገዲ መጺና ኸዝለለይ ተቐየረ ቀጻሊ ውፅኢቱ ክቕየር ምሕሳብ ኢዝ ኢንሴን ለይኾን ነገር ስለልኾነ ኣካባውዳና ኢና ንቕይር ለለና እቱ ኣካባውዳና ኣብዘ ውፅሕና እንዮ ስለዚ ሓድሽ መንገዲ ይክርአ ለለዎ ናኹሉ ድምፂ ናብ ብሄራውያን ውድባትስ ናቱ ህዝብናስ ናቱ ኢቭን ናቱ ነበር ውድብ ሕወሓት ለኹሉ ለማእኸል ክኾን ክኽእል ንዮም በልተወሰኑ ሰባት ጥራሕ ለዳመፅ ልተወሰኑ ልዕፍን እንድሕር ኮይኑ ልኸፍአ እዩ የኾነይ እቱ ኸዚ ለሎ ካልእ ኢለ ችግር ክፈጥረና እዩ ልብል እዩ ካብዚ ወፃእ ግን ከዚ 5 ዓመት ተጸቢና ኢና እሞ ድሕርዚ ንጽበየሉ ግዜ ዓቕሚ ፀንቅቕና ኢና ብሓይሊ ንፍጽም ኢና እንድሕር ልበሃል ኮይኑ ግን ሃምዙ ልበልኽዎ ዙናቤናሚን ነተናያሁ ትልሚ ንኣብይ ትልሚ እቱ ኣብ ጋዛ ዝሰርሐ ኣብ ትግራይ ለክድገም ዕድል ልፈጥር እዩ ንምንታይ ኣብ ሶርያ ካፍተን ድሕሪ 1948 ቁጻጽራ ፈረንጂ ናክባ ላዋሉ ዝፅውዕዎ ልዕሊ 700,000 ዝተፈናቐሉ ፍልስጤማውያን ካብ ገዝኦም ዝተመስረታ ካምፕታት ሓንቲ እያ ያርሙክ ካፍቶም ኣብ ሶርያ ትልዓበየ ልበሃል ድኾነ ላብ ከባቢ 160,000 ዝተፈናቐልቲ ኣብ ውሽጡ ሒዙ ልነበረ እዩ እቲ ብጣዕሚ ልሕዝን ግን ብ2011 እቱ ምንቅስቓሳትና ኣንጻር ኣሳድ ስርዓት ብልተልዓለ ኒውትራል ንምዃን ካብ ሁሉ ነፃ ንምዃን እዮም ሞኪሮም ብ2012 ግን እቶም ዕጡቋት እቶም ተቃዋምቲ ላፍቱ ካምፕ ድሕሪ ምእተዮም ንኣሳድ ስርዓት ለዓመታት ልታ ቦታ ኸቢቡ ለፍልስጤማውያን ካብ ዓዶም ተፈናቐሉ ንመፁ ፍልስጤማውያን ካልአይቲ ፍልስጤም ድልዋ ነበረት ያርሙክለ ብመዳፍዕ የለ ብግዛዕ የለ ደውዲኡ ሃምስ ትሪእዎ ኣለኹም ልዕሊ 80% ህንፃታት እታ ዓዲ ከዓኒ ብምግባር ፍልስጤማውያን ለክልተ ግዜ መጀመርያ ካብ ፍልስጤም ቀፂሎም ለለ ካብ ያርሙክ ክስደዱ ገይሩ ስለዚ ተጋሩለ እንድሕር ርጊዕና ነገራት ለይርኢና ኮይና ኸዝለና ሓይሊ መፍትሒን እጠቐም ንብል ተኾይና ክልተ ግዜ ኢና ንፈናቐል እቱል ተፈናቐል ላቦቱ ክምለስ ለይኾነስ እቱል ተፈናቂሉ ኣብ ፈቆዶ ቦታታት ትግራይ ተበቲኑ ለሎለ ኢቭን ካፍቱ ኸዚ ተፈናቅሉ ለሎ ለለ ላብ ካልእ ቦታ ክፈናቐል ልገብር ሓድሽ ተፈናቐልቲ ለልፈጥር እሞ ተረጋጊዕና ንሕሰብ
حدا عركد أنيسي بتعمل صلوا نجر دمجلات هيتي خوينات هيت مفنق على هيت سدت هيت يا أغلنا بك هيت استبهل تلوجن خوينات من نفوتني هو مسداد من ندلني هو لازنا أنا نبلنا نبلني هو خازي استيلها أطول تلوخلا تسراويتي فرس مالتي خوني ويلا لأيد لينا مالت لا يخوني فرزات ماتر مات أعلم تو بوزو حساب عيدر كريستيانيو أو مسلمي كازوت على لا بودهيستي هندو يجزعيو إذا ما مالتات جن حدا اللي جورم نجر تاني هتلهم كلهم سلام لسوكو يوم جن ندحر سلام لسوكو خونهم لم تأي ما هو كتي تفعتي أعلم جنجينو ندحر لهم مزجا خالص أفعكاس جرها وعيل لبل أما صحاب تاريخ للو تاريخ جلالسة أو طرح سلل سرحي أعلم تخبر بحيل خايم بقلصم خايم سلازي حيل كلكا قلصم كتفتر صبقو يطرح لي خونس جدنيو نجر جن حيلي تهنص لخوينات لي خونس خوينات لمقراي أمريكا عالم تجزء لمن تايدي حيار سلل خونتيو أتو حيلي الفترة جن وشت أتريا أتناقي رأي تجري لها ونجر يلو وشت أنا تمسرحنا نتريو منجست النت نتصنع الحاشة أمرارها نفتر بإيكونومي ندراجة كأوسراتنا نفتر نهنتصو كأوتاي تجبر لها ماتي نام درجع مخا نا مدرجع مخا حافس لدبل أتون دلي نجر نفتسمينا دماليو أمبا سراويت إيد اللي دمال يخوني تايمينج جن ماترز حارس للكات راح إتتقومي تايمينج دبال نجرنيو كوست بينفيت أناليسيس سرحنيكا ريسك كالكوليت تجبرنيكا لمالي سلازي خازله سلام يدلينا إذا أوزي اللي لما أنتي كودية قد صار بخالي مثلا اسكاب نجانا سلامي حرنتي العدبنا آمين